ንኣንስትና ሓገዝቲ ደኣ እምበር ወሰንቲ መራሕቲ ኣይኮነን። ሰብኣይ ከኣ መራሒ ደኣ እምበር ዋና ኣይኮነን። ናይ ማንም ሰበይቲ ዋንነት እግዚኣብሔር እዩ። ማንም ሰብኣይ ንሰበይቲ ዋና ኣይኮነን። ዋላ ንውሉድና ከማን ውሉድ ህያብ እግዚኣብሔር እዩ ተባሂሉ ዘሎ ማለት እዩ። ስለዚ እዚ ነገራት እዚ ክንጥንቀቐሉ ይግባኣና እዩ። ካልእ ኣብ ሓዳርና ኣዝዩ ሓደገኛ ሰለስተ ነገራት ክዛረብ እየ። ስለ ኣብ ሓዳር ኣዝዩ ሓደገኛ እቲ ሓደ ዲፐንደንት፣ ኢንዲፐንደንት፣ ኢንተርዲፐንደንት ዝበሃል እዩ። ጸጋዕተኛ፣ ጸጋዕተኛ። በቃ ኣብቲ ሰብሲ ንሱ እንተልዩ ኣለኹ፣ ንሱ እንተዘይሃልዩ ኣነ ህይወት የብለይን። ንሱ ዝበሎ ክኸውን ኣለኒ፣ ንሱ ዝበሎ ክገብር ኣለኒ። ናትካ ህይወት ኣጥፊእካ ኣብ ሳእኒ ሓደ ሰብ ምእታው፣ እዚ ዲስክሪሚኔሽን እዩ፣ ግፍዒ እዩ፣ በደል። ስለዚ ምናልባት ኣነ ንሱ እንተዘይሃልዩ ኣነ ህይወት የብለይን፣ ኣነ ዕውርቲ፣ ኣነ ቆራጽ፣ ኣነ ክስታይ፣ ኣነ ንሱ እንተዘይሃልዩስ ከመይ ገይረ ክነብር ኢልካ ኣብኡ ዲፐንደንት እንተ ደኣ ኮይንካ እግዚኣብሔር ንዕኡ ክወስዶ ይኽእል እዩ። ከፍ ሰብ ኣብ እግዚኣብሔር ጸጋዕተኛ ክኸውን ዝደሊ። ስለዚ ኣብ ፍልጠትክንን ኣብ ሞያኽንን ኣብ ብቕዓትክንን ኣብ ክእለትክንን ተኣምና፣ ኣብ ሰብ ዲፐንድ ኣይትኹና። ንሱ እንተዘይሃሎ እግዚኣብሔር ኣሎ። ስለዚ በቃ እሱ እንተዘይሃልዩ ኣነ የለኹን ዝብል መንፈስ ኣብ ህይወትክን ከይህሉ። ካልኣይ ኢንዲፐንደንት፣ በቃ ነጨበረር ሓዳር ከም ዘይብልካ ፊል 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 ፈቐድኡ ገዛ ገዲፍካ ስራሕ ኣለኹ እንዳበልካ እዚታት ከዓ ኣዝዩ ሓደገኛ እዩ። ውሉድካ ይረስዕ፣ ሓዳርካ ይረስዕ፣ ገዛኻ ይረስዕ። ስለዚ ሓዳር ክልተ ሰብ ክልተ ራእስ ዝዋግኡሉ ነንበይኖም ሓሳባት ዘለዎም ሓቢሮም ዝነብሩሉ ቦታ ስለ ዝኾነ ሓዳርና ጸጋዕተኛ ክኸውን የብሉን። ሓዳርና ዘይጸጋዕተኛ ክኸውን የብሉን። ሓዳርና ክልቴና ተጸጊዕና እነማምቕዎ ሓዳር ክኸውን ይግባእ። ከሕጽረልኩም ይቕሩብ ግዜ ወሲደልኩም ኣለኹ። እታ ናይ መወዳእታ ዘቕርበን ዘንበብክዋ እያ። ሕያወይቲ ሰበይቲ ዝተመርዓወ ኩሉ ግዜ መዓልቲ ርግኣት እዩ። ነገረኛ ሰበይቲ ዝተመርዓወ ኸኣ ኩሉ መዓልቲ መዓልቲ ሓዘን እዩ። ህክይቲ ሰበይቲ ዝተመርዓወ ኩሉ ግዜ መዓልቲ ስራሕ እዩ። ለጋስ ሰበይቲ ዝተመርዓወ ኩሉ ግዜ ሓድሽ ዓመት እዩ። ዘይለባም ሰበይቲ ዝተመርዓወ ኩሉ ግዜ መዓልቲ ህፃናት እዩ። ቆልዓ እንድያ? ኩሉ ግዜ መዓልቲ ህፃናት እዩ። መታለሊት ዝተመርዓወ ኩሉ መዓልቲ መዓልቲ ሓሶት እዩ። ኣገልጋሊት ኣምላኽ ዝተመርዓወ ኩሉ መዓልቲ መንግስተ ሰማያት እዩ። ስለዚ ህይወትክን ንኣምላኽ እንተ ደኣ ወፊኽን ምስ እግዚኣብሔር እንተ ደኣ ኣተሓሒዝክኖ ህይወትና ምስ እግዚኣብሔር ክነብር ይኽእል እዩ ማለት እዩ። ናይ መወዳእታይ እዚኣ እየ ከንብበልክን ጽሙቕ ኣቢለ ዘውጻእኽዎ እየ። ሓደ ናባኻትክን ዝምልከት ማዕዳ እዩ። ድምፅኺ ኣንጻር ሰብኣይኪ ዓው ኢልኪ ኣይትቋየቒ። ምሳሌ ምዕራፍ 15 ቁጽሪ 1። ደሓንቲ ጥቕስታት ገድፎ እየ። ቋንቋ ሰብኣይኪ ስለ ዘይትፈልጢ ከመይ ከም ዝትርጉሞ እውን ስለ ዘይትርድኢ እትዛረብዮ ቃላት ተጠንቀቕሉ። ሰብኣይኪ ንዓኺ እምበር ንመሓዛኺ ወይ ንሰራሕተኛኺ ኣይተመርዓወን እሞ ከምቲ ዝግባእ ኩንሉ። ንሰብኣይኪ ካልኦት ክከናኸንኦ ኣሕሊፍኪ ትሃብዮ። ሓላፍነት ናይ ሰብኣይኪ ንስኺ ኢኺ። እቲ ጥቕስታት ኣይጠቕሶን ኣለኹ። ሰብኣይኪ ጥራሕ ኢዱ ብምእታዉ ኣይትውቀስዮ፣ ኣተባብዕዮ እምበር። ኩሉ ግዜ ሕምምትን ቅንዝውትን ኣይትኹኒ፣ ብፍላይ ድማ ኣመኽኒኺ ስጋዊ ርክብ ንምኽላእ። ኣብ ኣደባባይ ንሰብኣይኪ መላኺት ኮይንኪ ከይትረኣዪ። ሰብኣይነተይ ተደፊሩ ዝብል ሕማቕ መንፈስ ኣብ ህይወቱ ከየሕድር እሞ ርእሱ ከየድንን። ሻሙናይ፣ ንሰብኣይኪ ኣብ ቅድሚ ደቅኺ ኣይትጉንሕዮ። ሰብነቱ ትሕቲ ደቁ ኮይኑ ክስምዖ ስለ ዝኽእል። ታሽዓይ፣ መሓዙትኪ ካባኺ ንላዕሊ ንሰብኣይኪ ክቐርብኦ ኣይትፍቀዲ። ምኽንያቱ ኣይፍለጥን እዩ ዘጋጥም። ቤተሰብኪ ናቱ እምበር ናትኪ እምበር ናቱ ስለ ዘይኮኑ ምስጢርኪ ናብ ስድራኺ ኣይተውርዪ። ምኽንያቱ ጓለይ እዮም ዝብሉ፣ ተበዲሉ ኣይብሉን እዮም። እምነትክን ፍቕርኽን ካብ ገንዘብ ከይትገብርዮ ኣብ ሰብኣይኪ ደርቢ። ሓሳባትኪ ካብ ሓሳባቱ እንተበለጸ፣ ምስ ሓሳባቱ ስዒርካ ብዘይስምምዕ ፍረ ስለ ዘይህልዎ፣ ሓዳር ናይ ክልቴኹም መዋግኢ ቦታ ይኹን። ትካትዕሉ ማለት እዩ። ኣብ ሰብኣይኪ ቀልጢፍኪ ፈራዲት ኣይትኹኒ። ሰብኣይኪ ተራር ክሳዳ ሰበይቲ ኣይፈቱን ስለ ዝኾነ። ጠለብ ኣይተብዝሒ። ኣብ ሓደ ግዜ ክልተ ነገር ሳንዱቕ ክኸፍት ኣይትሕተትዮ። ብደገ ንዝመጽእ ሰብኣይ ጽዩር ገጽን ጠለባት ገንዘብን ኣይተቕርብሉ። እንታይ ገጢሞ ኣብ ስርሒ ስለ ዘይትፈልጢ። ብዛዕባ ሓዳር ግጉይ ኣረዳድኣ ምስ ዘለወን ኣንስቲ ሕብረትን ሓድነትን ኣይሃልኽ ዘይትፈትሕዮ። እንታይ ዶ ኮይና ኣለና ንሕና ተፋቲሕና? እንታይ ኣብዚ ምስ ኣብ ትሕቲ ሰብኣይ ምንብርካኽ? ስለዚ ኣይሃልኺ። ኣብ ዓለም ትርጉም ዘለዎ ህይወት ናይ ክልተ ሰባት ርእሲ ኣብ ሓደ ምህላው እዩ እቲ ዝዓበየ ትርጉም ዘለዎ። ውሉድ ሓደራ ኣምላኽ እዮም እሞ፣ ብዝግባእ ሓደራኺ ንኣምላኽ ኣጽንሕሉ። ብጸሎት ዝተሰነየት ኣደ ህይወታ መዓልታዊ ዝተባረኸን እተፍርን ኣደ እያ። ስለዚ ብጸሎት ህይወትካ ኣሰኒ። ኣገልግሎት ኣምላኽ ንቤትኪ ምርዳእ ጽጉማት ንህይወትኪ ኣዝዩ እዩ ዝሕጉሶ እሞ፣ ሓዳርኪ ኣብ ምርዳእ ድኹማት ቀርቅርዮ ኢኺ። ስለዚ እግዚኣብሔር ይመስገን። ስለዚ ሰብኣይ ንበይኑ ክነብር ጽቡቕ ኣይኮነን እሞ፣ ንዕኡ እትበቅዕ ደጋፊት ክገብረሉ እየ። እግዚኣብሔር ደገፍትና ስለ ዝሃበክን እግዚኣብሔር ይባርኽክን። እግዚኣብሔር ምስ ሓዳርክንን ምስ ቃል ኪዳንክንን ነተን ናብ ንቕንቕ ትኣትዋ ኸዓ እግዚኣብሔር ኣሕልፋ። እግዚኣብሔር ክሓልፎ እዩ።